سلام كبرت تخاتلتي داسني اكسترا نحجاب استدلو علتو زيناتات اب تግራይ ተቋሪጽ ጸንሐ ኃይል ኤሌክትሪክ መመላሱ ሓንቲ አካል ሰራዊት ኃይል ባሕር አሜሪካ ዝኾነት መርከብ ወደ ፖርት ሱዳን መእተዋ ፕሬዝዳንት ኢሳያስ ንመንግስት ሱዳን ዝሃቦ መልሲ ቀዳማይ ሚኒስተር ዶክተር አብ አሕመድ ብዛዕባ ትግራይ ዘውጽኦ ሓድሽ መግለጺ አሜሪካ ብዛዕባ ኤርትራ መግለጺ አውጽያ ሕቶ መቅረባን ካለን ዘደስ ዜናታት ሒዘልኩም መጽ ያለኹ አብዛ ቻናል ድማ ናይ ወትር ተኸታተልትን ምዃን ሰብስክራይብ ክትገብሩ بخبر يعدمكم ኣብ ትግራይ ተቋሪጹ ጸንሐ አገልግሎት መብራህቲ ናብ ንቡር ከም ዝተመለሰ በዓል መዚ ኃይል ኤሌክትሪክ ኢትዮጵያ አፍሊጡ እቲ ትካል ኣብ ታውጽኦ ዘሎ መግለጺ ነቲ ብሰንኪ ዝወረዶ መጥቃዕቲ ተበቲኹ ዝነበረ መስመር ኤሌክትሪክ ብምጽጋን እተን ጸልሚተን ዝጸንሐ ከተማታት ትግራይ ብርሃን ከም ዝረኸባ ገሊጹ ይዝርከብ እቲ በዓል መዚ ኃይል ኤሌክትሪክ ብተወሳኺ እቲ ነቲ መስመር ንምጽጋን ንመዓልታት ዝቐጸለ ጻዕርታት ብምዛሙ እተን ቅድሚ ሕጂ ኤሌክትሪክ ክረኽባ ዝጸንሐ ከተማታት ካብቲ ማለ ጀሚረን ኤሌክትሪክ ክረኽባ ክኢለን አለዋ ከበለን ኮሎ ገለ ኣብ ደቡባዊ ምዕራብ ናይ ትክልል ዝርከባ ከተማታት ግና ከሰብ ሕጂ አገልግሎት መብራህቲ ከም ዘይረኸባ ያነጺሩ ንሱ ነዘን ገና ኃይል ኤሌክትሪክ ዘይተመልሰን ዘሎ ከተማታት አመልኪቱ ነተን ኣብ ወልቃይትን ከባቢኡን ዝርከባ ከተማታት ንምርኻብ ዝተጀመረ ጻዕሪ ሕጂ ውን ቀጺሉ ኣሎ በመባል አመጻይ ነቲ ተሪፉ ዘሎ ከባቢታት ኃይል ኤሌክትሪክ ከእቱ ይሰርሕ ከም ዘሎ ይተዛሪቡ ከም ዝፍለጥ በሰንክቲ ኣብ መጀመርታ ወርሒ ሕዳር ኣብ መንጎ ኃይልታት ክልል ትግራይን ፌደራላዊ መንግስትን ዝተወልዐ ኩናት ነነውሕዋን አገልግሎታት መብራህቲ ቴሌፎንን ኢንተርኔትን አቋሪጹ ጸንሐ ኮይኑ ቅድሚ ሓደ ሰሙን ኣቢሉ ኸኣ ካብ ዕለት 16 ለካቲት ጀሚሩ ኣብ ሙሉእ ክልል ትግራይ ኃይል ኤሌክትሪክ ከም ዝተቋረጸ በዓል መዚ ኃይል ኤሌክትሪክ ኢትዮጵያ ገሊጹ ነይሩ እዩ ኣብቲ ሽዑ ግዜ ኸኣ ጠንቂ ናይቲ ምቁራጽ ኣብ ልዕልቲ ካብ ኣላማጣ መኾነ መቐለ ዝርጋሕ መስመር መጥቃዕቲ ብምፍጻሙ ምዃኑ ክገለጽ እንከሎ እቲ ኣብ ከባቢ ዓዲ ጉድም ዝተባሃለ ከባቢ ዝተፈጸመ መጥቃዕቲ ኸኣ በቶም ተረፍ መረፍ ጁንታ ዝበሎም ኃይልታት ሕወሓት ዝተኻየደ ምዃኑ እዩ እቲ ትካል ከሲሱ ነይሩ ይኹን እምበር ብወገን ኃይልታት ሕወሓት ብዛዕባ እቲ መጥቃዕቲ ዛጊድ ዝተዋሃበ ዝኾነ መግለጺ የለን كما قصلتاتي أمانغو سودان أمريكان جميل زلو صبغ زمدنا تمالي حانتنا حيل بحر أمريكا زخونة عباي مركب مزينا بروا أبالات حيل بحر زخونة وتهدرات أمريكا نابو دباويت كتما بورت سودان كمز أتوت تغليسو اتا كارسون سيتي زبرشم زلوا نا حيل بحر أمريكا زخونة مركب تمالي ناب سودان بمئتوا حيل بحر أمريكا نما جمرتا غزيه دحري عسرتات عمتات زصنحم بتاغ محزنات ناب سودان آتيو كمزلو يتفليتو نمئتوا نايتان حيل بحر أمريكا زخونة مركب أملكيتو ኤምባሲ አሜሪካ ኣብ ሱዳን ኣብ ዘውጽእ ሓበሬታ እቲ ምምጻእ ናይታ መርከብ ነቲ ኣመንጎ ኃይል ባሕሪ አሜሪካን ሱዳንን ዳግማይ ክፍጠር ጀሚሩ ዘሎ ምሕዝነት ንምሕያል ብኽልቲኦም ወገናት ድሌት ከም ዘሎ ዘርኢ ክብል ሓቢሩ ኣብ ናይ ኃይል ባሕሪ አሜሪካ ኮማንደር ናይ አፍሪካን ኢሮጳን መንቀሳቐሲ ኃይል ባሕሪ ሃገሩ ዝኾነ ካፒታን ፍራንክ ኦካታ ኸኣ ምስ ሱዳናውያን መሓዙትና ኣብ ናይ ባሕሪ ጸጥታ ብሓባር ክንሰርሕ ምኽኣልና ክብሪ የስምዓና ክብል እዩ በቲ ሕጂ ተፈጢሩ ዘሎ ምሕዝነት ኃይልታት ባሕሪ ክልቲአን ሃገራት ሓጎሱ ገሊጹ ዝርከብ ኣብ መንግስት ሱዳን ዑመር አልበሺር ኣብ ስልጣን ፕሬዝዳንትነት ኣብ ዝነበረሉ ግዜ አሜሪካ ነታ ሃገር ሓንቲ ካብተን ግብረ ሽብራ ዝምውላ ሃገራት ያ በመባል እገዳ አውሪዳትላ ዝነበረት ኮይና ኣብ ቆጠባታ ሃገር ከኣቲ እገዳ ሓያል ዝኾነ ኣሉታዊ ጽልዋ ከም ዝነበረ ይዝከር ድሕሪ ምውዳቕ መንግስት ዑመር አልበሺር ግና ኣብዚ ሕጂ እዋን አሜሪካ ምስ ሓድሽ መንግስት ሱዳን ጽቡቕ ዝኾነ ዝምድና ኣብ ምፍጣር እያ ዘላ تمالي أماسيو أبزو وصا زينا لؤخ إيرترا زخونة بمنيستر وصاي قدايات عثمان صالح زت مرحة أما خارب بريزيدنت يمانا قبر أبزا تقالل قجلة ناب سودان كمزا أتويتا قليسو منيستر زينا إيرترا يمانا قبر مسكال أبزهابو حبريتخا اتي بمنيستر وصاي قدايات عثمان صالح أما خارب بريزيدنت يمانا قبر أبن زت مرحة لؤخ نبريزيدنت اللؤلو بيت مخرج سودان زخونة عبد الفتاح البرهانن نقدمي منيستر عبد الله حمدوكن رخيبو نتي أمونغو سودان إتيوبيان زول فحفح بزملكت بريزيدنت إيساياس زتلأخ دبدابة كم زبص حلي قاليسو منيستر يمانا قبر مسكال كم زصحفو دما ابتصحفو بريزيدنت إيساياس زلأخ دبدابة أمونغو تنكلت قرابة زول فلليات بعقلن بسلامو من قدن كحلفو كم زخخري قاليسو إذا خمزيلن كل دما بزعبتي بريزيدنت إيساياس بمنقدي منيستر وصاي قدايات عثمان صالحين أما خاريو يمانا قبر أبن سددو دبدابة عمل كيتا مع كان زينا الجزيرة زرقي حتى بزلا زينا قال بقالو بريزيدنت إيساياس أبتن قدم
ቀዳማይ ሚኒስተር ዓብደላ ሐመዶክ ዝለኣኾ ደብዳቤ ኤርትራ ኣብ ናይ ኢትዮጵያን ሱዳንን ፍሕፍሕ ዝኾነ ርክብ ከም ዘይብላ ኤርትራ ከዓ እቲ ኣብ መንጎ ሱዳንን ኢትዮጵያን ዘሎ ፍሕፍሕ ብሰላም ክፍታሕ ድሌታ ከም ዝኾነት ሓቢሩ ክትብል እያ ፀብፂባ ትርከብ ከምዚ ዝከር ኣብ ዝሓለፈ ቀረባ መዓልታት ሰበስልጣን ሱዳን ብዛዕባ ሰራዊት ኤርትራ ኣመልኪቶም ሓንሳብ ኣብ ከሰላ ይርአሎ ሓንሳብ ድማ ወታደራዊ ክዳን ሰራዊት ፌደራል ኢትዮጵያ ተኸዲኑ ኣብ ዶባት ተጸጊዑ ኣሎ ክብሉ ኤርትራ ክወቕሱ እዮም ጸኒሖም እዚ ሕጂ ናብ ሐመዶክ ተላኢኹ ዘሎ ደብዳቤ ድማ ኤርትራ ኣብ ተፍሕፍሕ ናይ ሱዳንን ኢትዮጵያን ዝኾነ ኢድ ከም ዘይብላ መልሲ ሂብ እዩ ዘሎ ቀዳማይ ሚኒስተር ኢትዮጵያ ዶክተር አብ አሕመድ በመንገድ ቤት ጽሕፈቱ ገይሩ ንኹነታት ትግራይ ብዝምልከት ሓድሽ መግለጺ ኣውፂሎ ኣብቲ መግለጺ ከዓ መንግስቲ ኢትዮጵያ ናብቲ ክልል እቲ ዝድለ ዘበለ ሰብኣዊ ሓገዛት ይቐርብ ከም ዘሎ ከሳብ ሕጂ ንሱ ናብቲ ክልል ዘብጽሖ ሓገዛት 3.1 ሚልዮን ህዝቢ ተጠቃሚ ኮይኑ ከም ዘሎ ሓቢሩ ኣብቲ ሕጂ በመንገድ ቤት ጽሕፈቱ ወፂ ዘሎ መግለጺ በተወሳኺ ናብ ክልል ትግራይ ከኣቱ መንግስቲ ን135 ናይ ሓገዝ ውልቀ ሰባትን ትካላትን ፍቃድ ከም ዝሃበ ኣብዚ እዋን ከዓ 29 ኣትየን ኣብ ትሕቲ ምክትታል ናይ ህጹጽ ኣዋጅ እዋን ኮሚቴ ንጥፈታቶም የሰላስሉ ኣለዉ ድሕሪ ምባል ብዛዕባ ማዕከና ዜና ድማ እቲ ዝነበረ ምዕጻው ንፕሮቶኮል ናይ ህጹጽ እዋን ኣዋጅ ይኽብር ከም ዝነበረ ሕጂ ከዓ ኣብዚ ሓድሽ ገጽ ናብቲ ክልል ናይ ኣጃንስ ፍራንስ ፕረስ ኣልጀዚራ ኒውዮርክ ታይምስ ፍራንስ 24 ሮይተርስ ቢቢሲን ፋይናንሻል ታይምስን ዝውከሉ ጋዜጠኛታት ከኣትዉ ኣፍቂዱ ከም ዘሎ ይገሊጹ ብዛዕባ እቲ ኣብቲ ክልል ተፈጺሙ ዝበሃል ገህሰት ሰብኣዊ መሰላት ከዓ እቶም እቲ ውግእ ምስ ጀመረ ካብ ቤት ማእሰርቲ ዝተፈትሑ 10,000 ገበነኛታት ዝርከብዎም ገበርቲ እከይ ዝበሎም ናብ ሕጊ ክቐርቡ ክሰርሕ ከም ዝኾነ ይገሊጹ ከም ዝፍለጥ እዚ ክሳብ ሕጂ ኣብ ክልል ትግራይ ይቕጽል ኣሎ ዝበሃል ኩናት ካብዚ ጅምራት ሒዙ ማዕከናት ናብቲ ክልል ከኣትዋ ዘይተፈቕደ ዝጸንሐ ኮይኑ እቲ ሕጂ ወፂ ዘሎ መግለጺ ከዓ እዘን ሕጂ ከኣትዋ ተፈቒድለን ዘሎ ማዕከናት ኣብቲ ክልል ናብ ኩሉ ቦታታት ክበጽሓ ድዩ ክፍቀደለን ወይስ ኣብ መቐለ ጥራይ ተሓጺረን ከተርፋየን ዝኾነ ተወሳኺ ሓበሬታ ኣይተዋህበን ኣብ ስዊዘርላንድ ጄኔቫ ኣብ ዝተኻየደ መበል 46 ኣኼባ ቤት ምክሪ ሰብኣዊ መሰላት ውድብ ሕቡራት መንግስታት ኣሜሪካ ብተወካሊኣ ዝኾነ ዳንኤል ክሮነንፊልድ ናብ ኤርትራ ዝቐንዐ ጻውዒት ሓዘል መግለጺ ሂባ ኣሜሪካ ኣብቲ ናይ ሰብኣዊ መሰላት ቤት ምክሪ ዝሃበቶ መግለጺ ቃል በቃሉ ሕቡራት መንግስታት ኣሜሪካ ሰራዊት ኤርትራ ኣብ ትግራይ ምህላዎም ከምኡ ድማ ጭቡጥ ዝኾነ ሓበሬታ ከም ዘነጽሮ ሰብኣዊ መሰላት ይግህሱ ከምኡ ከዓ ኤርትራውያን ስደተኛታት ብሓይሊ ናብ ኤርትራ ምምላሶም ገና ተሻቂ ኢለያ ዘላ ኤርትራ ብህጹጽ ሰራዊታ ካብ ክልል ትግራይ ከተውፅእ ንጽውዕ ከምኡ ድማ በቲ ገህሰት ሰብኣዊ መሰላት ተሓተቲ ዝኾኑ ክምርመሩን ክሕተቱን ንጽውዕ ድሕሪ ምባል ሕቡራት መንግስታት ኣሜሪካ ኤርትራ ዝገበረቶ መፍታሕ ናይ ሃይማኖት እሱራት ብሓጎስ ከም ዝተቐበለቶ ግን ክሳብ ሕጂ ሃይማኖታውያን ጉጅለታት ብሕጋዊ መልክዕ ከመዝገቡ ዘይምኽኣሎም ገና ተሻቂላ ከም ዘላ ገሊጻ ሕቡራት መንግስታት ኣሜሪካ ካብ ዝወጻኢ ኣብቲ መግለጺኣ ብዘይ ገደብ ዘሎ ምእሳር ከም ዘሻቕላ ብፍላይ ከዓ ብሰንኪ እምነቶም ከምኡ ድማ ብሰንኪ ናይ ምትእኻብ መሰሎም ዝተኣስሩ ከም ዝተሻቐለት ኤርትራ ከዓ ብተወሳኺ ንሃገራዊ ኣገልግሎት ናብ 18 ኣዋርሕ ክትመልስ ከም እትጽውዕ ነቶም ነዚ ዘይቅበሉ ከዓ ካልእ ፍታሕ ከተናድያ ጸዊዓ ኣብ መወዳእታ ኣሜሪካ ኣብቲ መግለጺኣ ንኤርትራ ሓደ ሕቶያ ኣቕሪባትላ ዘላ እቲ ሕቶ ከዓ ሰራዊት ኤርትራ ገህሰት ሰብኣዊ መሰላት ከይፍጽም ሚሊታሪ ኤርትራ እኹል ምቁጽጻር ኣለዎ ድዩ ዝብል እዩ ከምዚ ዝከር ኣሜሪካ ቅድሚ ሕጂ እውን ሰራዊት ኤርትራ ካብ ትግራይ ክወጽእ ዝጽውዕ መግለጺ ኣውጽያ ነይራያ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም